ሓምሻይ መድረኽ ዙር ላንካዊ ሎሚ ቀጺሉ ውዒሉ ኣሎ። በዚ መሰረት ኣሜሪካዊ ብራድሊ ዋይት ካብ ክለብ ኣሜሪካን ሄልዝ ኬር ዕዉት መድረኽ ኮይኑ ምህላው ይግለጽ ኣሎ። ኣማኑኤል ኣልኣዛር ተወሳኺ ጸብጻብ ኣሎ፣ ይስዕብ። ሶኒ 3 መጋቢት ቀጺሉ ብዝወዓለ ሓምሻይ መድረኽ ዙር ላንካዊ ኣሜሪካዊ ብራድሊ ዋይት ካብ ክለብ ኣሜሪካን ሄልዝ ኬር ዕዉት መድረኽ ኮይኑ። እዚ ተቐዳዳማይ ምስ ሆላንዳዊ ቶማስ ራቦን ደቡብ ኣፍሪቃዊ ሜንት ጆስ ሉዊስን ሃዲሙ እዩ ንዓባይ ጉጅለ ብ1 ደቂቕን 15 ካልኢትን በሊጾም ዕዉታት መድረኽ ክኾኑ ዝኸኣሉ። ድሒራ ካብ ዝመጸት ንኹሎም ተቐዳደምቲ ዝሓዘት ዓባይ ጉጅለ ብውሉል ግዜ ካልኣይ ደረጃ ሒዙ ዘሎ ኤርትራዊ ተቐዳዳማይ መርሃዊ ቅዱስ መበል 23 ደረጃ፣ ናትናኤል ብርሃነ ካብ ክለብ ዩሮፕ ካር ድማ መበል 47 ደረጃ ሒዞም ብተመሳሳሊ ሰዓት ውድድሮም ፈጺሞም። ኣብ ውሉል ግዜ ማለት ጀነራል ክላሲፊኬሽን ዝመጸ ለውጢ የለን። ኢራናዊ ሜርስማድ ብ15 ሰዓትን 14 ደቂቕን ቀዳማይ ኮይኑ ብጫ ማልያ ለቢሱ ነዚ ውድድር ክመርሖ እንከሎ፣ ኤርትራዊ ተቐዳዳማይ መርሃዊ ቅዱስ ብሸሞንተ ካልኢት ድሒሩ ካልኣይ፣ ኮሎምቢያዊ ኣይዛክ ቦሊቫር ድማ ብ11 ካልኢታት ድሒሩ ሳልሳይ ደረጃ ሒዞም ንቱር ላንካዊ ይቕልስዎ ኣለዉ። ኤርትራዊ ተቐዳዳማይ ክለብ ዩሮፕ ካር ናትናኤል ብርሃነ ካብ መራሒ እዚ ውድድር ኢራናዊ ሜርስማድ ብ4 ደቂቕን 38 ካልኢትን ድሒሩ መበል 21 ደረጃ ሒዙ ኣሎ። ኣብ ሓምሻይ መድረኽ ልዕሊ ኩሎም ተቐዳደምቲ ዝኸሰበ እንተ ደኣ ኣሎ፣ ደቡብ ኣፍሪቃዊ ሉዊዝ ሜንትጆስ ካብ ደቡብ ኣፍሪቃዊት ክለብ ኤምቲኤን ኩቤካ እዩ። እዚ ተቐዳዳማይ ካብ መራሒ ሜርስማድ ብ3 ደቓይቕ ደንጉዩ ናብዚ መድረኽ ድሕሪ ምእታዉ፣ ምስታ ዝሃደመት ጉጅለ ብምዃን ናይ 1 ደቂቕን 15 ካልኢትን ጋግ ኣጉዲሉ። በዚ ድማ ካብ መበል 14 ናብ 10ይ ተርታ ደይቡ ኣሎ። ብጋንታ ንዝተሓዝ ነጥቢ ደቡብ ኣፍሪቃዊት ክለብ ኤምቲኤን ኩቤካ እያ ትቕልሶ ዘላ። እዛ ጋንታ ብውህሉል ግዜ ተቐዳደምታ ብ45 ሰዓትን 44 ደቂቕን 59 ካልኢትን ቀዳማይ ተርታ ክትሕዝ እንከላ፣ ኢራናዊት ጋንታ ታባሬዝ ብ1 ደቂቕን 38 ካልኢትን ድሒራ ካልኣይቲ፣ ኢጣልያዊት ክለብ ኣንድሮኒ ጆካቶሊ ድማ ብ8 ደቓይቕ ድሒራ ሳልሳይ ተርታ ሒዛ ኣላ። ክለብ ኤምቲኤን ካብዚ ውድድር ቀዳማይ ደረጃ ሒዛ ምስ እትወጽእ፣ ብዩሲኣይ ንዝተሓዝ ነጥቢ ብምዕራግ ካብ ዝመጽእ ዓመታት ናብ ምሉእ ፕሮፌሽናል ንኽትሰግር ሓጋዚ ውጽኢት ተመዝግብ ምህላዋ እዩ ዝግለጽ። ሻድሻይ መድረኽ ዙር ላንካዊ ሰሉስ 4 መጋቢት ብ199 ኪሎ ሜተር ክቕጽል እዩ።